ሰላም ሰላም ዝኸበርኩም ተኸታተልቲ ልቢ ወለድ ዛንታ ንግስቲ፣ ቅንያትኩም ሰላም ዝዓሰሉ ነይሩ ክኸውን እንዳተተስፈኹ ናብ ናይ ሎሚ ዝቕጽል ክፋል ከብለኩም። ኣንባቢት ሳሊና ሓጎስ። ንግስቲ 92 ክፋል። ኣብታ ምሸት እቲ ካብ ሰማይ ዝወርድ ዝነበረ ፎኪስ ውርጪ ንጎደናታት ብደጉሑ ብልጭልጭ ኣቢልዎ ነበረ። ኤሪክ ገዛ ምስ በጽሐ ጃኬቱ ብውርጪ ተጠፍጢፉ ማዕጾ ከፊቱ ኣተወ። ኣማ ምስ ረኣየቶ ተሲኣ ንጃኬቱ ኣውጽአትሉን ስሒባ ኣብ ጎና ኮፍ ኣበለቶን። ኣይጸናሐትን። ብዛዕባ እቲ ኣብ ርእሳ ዝወዓለ ጉዳይ ስድርኡ ዓቕሊ ክትገብር ብዘይምኽኣላ ተዛረበት። እቲ ሓቂ ክትነግረኒ ደልየ ኣለኹ። ኣማ ተዛረበትን ቀጸለትን። ስድራኻ ዝኾነ ጸቕጢ ይፈጥሩልካ ኣለዉ ድዮም? ኤሪክ ኮፍ ኣበሃህልኡ እናመዓራረየ ኣእዳዉ ሰዲዱ ኣብ ልዕሊ ጉስሙ ኣቐመጦም። እንታይ ተረኺቡ ድዩ ሚስ ሮበርት? እቲ ናይ መርዓና ወግዓዊ ንገብረሉ ዕለት ንቕድሚት ክትስሕብዮ ወሲንኪ ዲኺ? ምናልባት ንዓይ ክትብል ኣብ መዋጥር ኣቲኻ ከይትህሉ ስለ ዝተሻቐልኩ እየ። ብሓልዮታዊ ስምዒት ተዛረበት። ንስኺ ሞዴል ንኽትኮኒ ኢኺ ተወሊድኪ። ኤሪክ ዓቲቡ ተዛረበን ቀጸለን። ብሰንከይ ናይ ሓንቲ ዓለም ለኻዊት ሞዴል ጉዕዞ ክተዓናቐፍ ኣይደልን እየ። ድሌተይ ክሳብ እቲ ጫፍ ዝበሃል ናይ ፋሽን ኢንዳስትሪ ክደፍኣኪ እየ ዝደሊ። ቅድሚ 6 ወርሒ ቃል ክኣትወልኪ ከለኹ ናይ ልበይ እዩ ነይሩ። ክንድኡ ግዜ የድልየኪ ክሳብ ዝነበረ ተጠቀምሉ። እንታይ ከም ዝበልኩኻ ኣይርስዖን እየ። ሕጂ እውን ክደግመልካ እየ። ኣማ ንኣእዳዉ ሒዛ ናብ ኣዒንቱ ጠመተት። ምናልባት ብዛዕባ መርዓና ግድን ክትዛረበሉ ኣብ ዘለካ ህሞት እንተተጸሚድካ ከይተሰከፍካ ተዛረብ። ብዘየገድስ መዓስን ብኸመይን ብኣይ ወገን ዘሰክፍ የብልካን። ኤሪክ ናብ ኣማ ቀሪቡ ኣፍንጭኡ ኣብ ልዕሊ ናይ ኣማ ኣፍንጫ ኣጸግዖ። ኣዒንቶም ሰም ክብላ ከለዋ ቅርኒብ ኣዒንቶም ከይተረፋ ክጋጨዋ ጀመራ። ወላ ደኣ ናይ ልባ ክትዛረብ ትጽናሕ፣ ኣየናይ የሕሸኪ እንተትበሃል ከምዚ ዘለውዎ ርክቦም ብሚስጢር ንኽቕጽል እዩ። ከም ዝበዝሕ ሰብ ኣብ ውልቃዊ ሓዳሮም ኣቓልቦ ከይተገበረሎም ክቕጽሉ እዩ ድሌታ። ቀትሪ ኣብ ስራሕ ውዒሎም ምሸት ኣብ ማሙቕ ገዝኦም ይተሓቋቆፉ። ሓዳሮም ብሚስጢር እንተዘይኮይኑ ግና ኩሉ ምንቅስቓሳቶም ኣብ ራዳር ህዝቢ ኣትዩ ክትንተን ምውዓል እዩ። እዚ ዓይነት ናብራ ኸኣ ክትነብሮ ኣይትደልን እያ። ነዚ ምስ ዘከረት 3 ወርሒ ጥራሕ ብምትራፉ ቁሩብ ጣዕሳ ተሰምዓ። ከምዚ ዘለናዮ ኮይና ንዘለኣለም እንተንነብር ዶ ኣይምበለጸን? ብውሽጣ ሓሰበት። ክሳብ ናይ ኣማ ሞባይል ናይ ደወል ድምፂ ኣስሚዓ ትፈላልዮም መጻምድቲ ኣብ ናይ ሓድሕዶም ቀላጽም ተተረኣኢሶም ጸንሑ። ኤሪክ ስም ደዋሊ ምስ ረኣየ ባዕሉ ተቐበላ። ሰላም ሪቻርድ። ኤሪክ ተዛረበን ቀጸለን። ኣማ ኣብ ጎነይ እያ ዘላ። ላውድ ስፒከር ገይረያ ኣለኹ። ሪቻርድ ጸቕጢ ተሰምዖ። ነቲ ዘርድኦም ዜና ብኸመይ ክቕበልዎ እዮም ዝብል ሓሳብ እዩ ኣሻቒልዎ። ነቲ ውዒሉ ሓዲሩ ዘይተርፎ ዘረባ ግን ተዛረቦ። ይቕሬታ፣ ደስ ዘይብል ዜና ሒዘ እየ ዝድውል ዘለኹ። ኩሉ እቲ ኣማ ኣውሒሳቶ ዝነበረት ጠለብ ዓማዊል ቻርሎት ንሼረሉን ሄላርን ሂባተን። ኣማ ድሕሪ ዘረባ ሪቻርድ ምስማዓ ክሳብ ነቲ ዜና ከተሕቕቖ ዝደለየት እያ ትመስል ኣጽቀጠት። የቐንየልና ብኣግኡ ደዊልካ ክትነግረና ብምኽኣልካ። ኤሪክ ተዛሪቡ ንምድውዋሎም ዓጽዩ ናብ ኣማ ጠመተ። ዕምሪ ናይ ኤች ወርልድ እናብቅዐ እዩ ዝመስል። ተዛረበን ቀጸለን። ድሕሪ ኤች ወርልድ ምርጫኺ ናበይ እዩ? ናብ ኮላይዶስኮፕ ወላ ስታር ኪንግ? ወላ ደኣ ኮላይዶስኮፕ ኣብቲ ዝለዓለ ጽፍሒ ናይ ኢንተርቴይንመንት ተኮይጦም ይሃልዉ፣ ቀንዲ ዘድህቡሉ ዓውዲ ስነ ጥበብ ኣብ ድምፃውያንን ተዋሳእትን እዩ። በንጻሩ እቶም ንኣማ ኣብ ብላክሊስት ዘእተውዋ ስታር ኪንግ ኢንተርቴይንመንት ኣብ ዓውዲ ሞዴል እዮም ዘድህቡ። በየናይ ሚዛን እየ ካብ ክልቲኤን ንሓንቲ ክመርጽ? እምበርከ እቲ ናይ ምምራጽ ስልጣን ኣብ ኢደይ ድዩ? ብውሽጣ እናሓሰበት ናብ ኤሪክ እናጠመተት ክምስ በለት። ንሕቶኡ ግን ኣይመለሰትሉን። ኣብ ምውሳን ዝተጸገምኪ ኢኺ ትመስሊ። ኤሪክ ተዛረበ። ምውሳን ኣይኮነን ከቢዱኒ። ኣማ መለሰትን ቀጸለትን። ንደረጃይ ኣብ ግምት ኣእቲኻ ኤች ወርልድ እዩ ቦታይ። እንተኾነ ኣብዘይ ሰዓቱ ብግዴታ ንፈላለ ንመስል ብምህላውና እዩ እቲ ጸገም። ንሕቶኡ ድሕሪ ምምላሳ ብመልሳ ተተንኪፉ ከይከውን የጸናንዕዎ እዮም ዝበለቶም ቃላት ክትዛረብ ጀመረት። ብዛዕባይ ብዙሕ ክትጭነቕ ኣይደልየካን እየ። ሰባት መሰለይ እናገሃሱለይ ወይ ዋንነተይ እናሰረቑለይ ትም ኢለ ዝዕዘብ ሰብ ኣይኮንኩን። ምናልባት ምስ ኤች ወርልድ ዘለኪ ጻንሒት ጠቕሊሉ ምስ ዘብቅዕ ግን ምውሳንኪ ኣይተርፈክን እዩ። እንተ ደኣ ኣብቲ ደረጃ ተተባጺሕና ግድን እየ ከይወዓልኩ ከይሓደርኩ ኣብ ውሳነ ክበጽሕ። ኣማ ዓቲባ መለሰትሉ። ጽቡቕ፣ ኣብ ዝወሰንኩሉ ጥራሕ ንገርኒ። ኤሪክ ሓውሲ ለበዋ ተዛረበ። ዋላ ደኣ ኣማ ብግዳማ ብርእሰ ተኣማንነት ትዛረብ፣ ብውሽጣ ግን ቁሩብ ስክፍታ ኣለዋ እዩ። ምናልባት ምስ ኮላይዶስኮፕ ይኹን ስታርኪንግ ምስ ትጽንበር ንባዕላ ረቢሓ እንታይ ከተርብሖም ትኽእል እዩ ዘተሓሳስባ። ኣይኮነን ኣብኡ ምስ ብዙሓት ጸለውቲ ትፋጠጠሉ መድረኽ ሓደ ከም ቀዳማይ ደረጃ ዘይሕሰብ ኣክተር እዩ ኣብ ጉዕዞኣ ቅልውላው ፈጢሩላ ዘሎ። ኤሪክ እንታይ የተሓሳስባ ኣሎ ይርድኣላ እዩ። ኣብ መመድረኹ ጠጠንኪራ ንኽትድይብ እያ ትሓስብ ዘላ። ዋላ ደኣ ከምኡ ይኹን እምበር ማዕረ ክንድኡ ነብሳ ኣወፍያ ክትቃለስ ከላ ቃንዛ እዩ ዝፈጥረሉ። ንፍቓዳ ጥሒሱ ክሕግዛ ብዘይምኽኣሉ ሕማቕ ተሰምዖ። ኣማራጺ ስኢኑ እታ ብዘይ ፍቓዳ ከጸናንዓላ ዝኽእል መገዲ ኣተግበራ። ኣእዳዉ ብመዓንጣኣ ኣሕሊፉ ሓቖፋ። ከናፍሩ ኣብ ልዕሊ ከናፍራ ኣዕሊቡ ፍቕራዊ ስምዒት ዝተሓወሶ ዕሙር ስዕመት ክስዕማ ጀመረ። ኣይጸንሑን። ንስዕመቶም ኣብቲ ዝለዓለ ጥርዚ ንምብጽሑ ናብ መደቀሲኦም ክፍሊ ቀስ ኢሎም በጽሑ። ምስ ኣተዉ ኤሪክ ነታ ዘይነበረት ሓዳሽ ስእሎም ኣብ መንደቖም ተሰቒላ ረኣያ። ነቲ ስእሊ ሓንሳብ ቀው ኢሉ ምስ ጠመቶ ደጊሙ ነታ ከይበቐቐት ኩሉ ፍቕራ ትልግሰሉ ኣማ ጠመታ። ደሓን ዲኻ ደኣ? ኣማ ሓተተቶ። ንዓኺ ምፍቃረይ ማዕረ ክንደይ ሕጉስ ምዃነይ ክነግረኪ ስለ ዝደለኹ እየ። ኤሪክ ኣእዳዉ ሰዲዱ ኣጻብዕቱ ምስ ኣጻብዕታ ኣጣመሮም። ኩሉ ቆርበታ ዘበለ ምቁር መንፈሳዊ ህይወት ኮይኖም ተሰምዕዎ። ነቲ ብስምዒት ዝዘቕበበ ኣዒንቱ ምስ ረኣየቶ ህርመት ልባ ወሰኸ። ንሳ እውን ከም ግብረ መልሲ ብመገዲ ኣጻብዕታ ንቆርበቱ እናዳህሰሰት መመሊሱ ዝቑለል ዕግበት ክውሕጣ ጀመረ። ከም ውጽኢቱ ብመገዲ ኣጻብዕታ ናብ ኣካላታ ምቾት ዝፈጥሩላ ሙቐት ክዝረዉ ጀመሩ። ክሳዳ መጢጣ ኣብ ከንፈሩ ክትስዕሞ ጀመረት። ከም ነበራት ሰብ ሓዳር ዲና ንሕሰብ ወይስ ከም ኣብ ሕጽኖት ዘለዉ መርዑት ኢና? ኣብ መንጎ ስዕመቶም ሓተተቶ። ኤሪክ ኣብቲ ሃሳስ መብራህቲ መደቀሲ ክፍሎም እታ ኣብ እዝኑ ዘላ ናይ ገዛእ ርእሳ መልክዕ ዘለዋ ጥርኡ እናብለጭለጨት ክምስ እናበለ መለሰላ። ነዚ ህይወትና ፈቲኽዮ እንተለኺ፣ ነዚ ዘሎ ሕጽኖትና ክሳብ ዕለተ ሞትና ከነናውሖ ኢና። ስዕመቶም ምስ ምንውሑ ትንፋስ ከይሓጽራ ዝተሰከፈ እንክመስል ቀስ እናገበረ ንኸናፍራ ሰዓሞም። ስዕመቶም ምስ ኣቋረጹ ናብ ኣፍ ልቡ ተጸጊዓ ንፍቕሩን ስምዒቱን ብመገዲ ህርመት ልቡ ኣስተማቐረቶ። ብውሽጣ እናሓሰበት ክምስ በለት። ነዚ ሰብኣይ ብልበይ እየ ዘፍቅሮ። መስዩ ሰብ ገዝኡ ሰፊሩ ከሎ ቻርሎት ግን ካብ ቤት ጽሕፈታ ኣይወጸትን። እታ ናይ ጣውላኣ መብራህቲ ወሊዓ ሰብ እናተጸበየት ናብ መናድቕ ቤት ጽሕፈታ ወርሕርሕ ትብል ነበረት። ሃንደበት ማዕጾኣ ተኳሕኩሐን ሰብ ኣተወን። ቀኒዓ ሪቻርድ ምዃኑ ረኣየቶ። ኣብ ላዕሊ ኣማ ክትገብርዮ ዘለኺ ተግባር ግብሪ ኣይኮነን። ኩሉ ኣባል ናይዚ ትካል እንታይ የጋጥማ ኣሎ ጥዑይ ገይሩ እዩ ተረዲእዎ ዘሎ። ቻርሎት እቲ ኣብ ኢዳ ዝነበረ ፒሮ ኣቐሚጣ ደጊማ ጠመተቶ። ኣብ ውሳኔታተይ ጣልቃ ንኽትኣቱ መሰል ዝሃበካ የለን። መለሰትሉ። ሪቻርድ ኣብ ፊት ቻርሎት ኣብ ዝነበረ ኮፍ መበሊ ኮፍ ኢሉ ኣእዳዉ ኣብ ልዕሊ እቲ ኣብ መንጎኦም ዝነበረ ናይ ቤት ጽሕፈት ጣውላ ኣቐመጦ። ዝስዕብ መደብኪ ደኣ እሞ እንታይ ክኸውን? ክሳብ ሞያ ዑና ዝኸውን ዲኺ ከተፍርስያ ሓሲብኪ ዘለኺ? ጉዳየይ ኣይኮነን። እዚ ኩሉ ውጽኢት ናይቲ ባዕላ ዝፈጠረቶ ሰበብ እዩ። ቻርሎት ተዛረበት። እሞ እኮ ነቶም ትፈጥሮም ጸገማት ባዕላ እያ ትፈትሖም። ሪቻርድ ኣብ ነፍሲ ወከፍ ካልኢት ሕርቃኑ እናበረኸ ዓቲቡ ተዛረበ። ቻርሎት ካብቲ ዝነበረቶ ተሲኣ ናብ መስኮት ቤት ጽሕፈታ ኸይዳ ንደገ ኣቋመተት። ኣእዳዋ ኣብ ኣፍ ልባ ኣማሳቒላቶም ገጻ ትክ መሰለ። ኣማ ልዕሊ እቲ ክትሓልሞ ዝግባእ ኾነ ክትሓልሞ ዘይደለያ ትሓልም ዘላ። ብጽሓዮ ኣይትብጽሓዮ፣ ዓቢ ሕልሚ ክህልወካ ጽቡቕ ዶ ኣይኮነን እዩ? ሪቻርድ ንዘረባኣ ምእማን ክሳብ ዝስእኖ ኮይኑ ሓተታን ቀጸለን። እዚ እኮ እቲ ብሉጽነታ እዩ ዘርእየካ። እንታይ ትደሊ ፈሊጣ ትጽዕረሉ ዘላ ሰብ እያ። ነዚ ጎና ርኢኺ ዶ ኣይኮንክን ኢኺ ኣፈሪምክያ ነይርኪ? ልዕሊ እቲ ንስኺ ትሓልምዮ ስለ ዝሓለመትስ ልዕሊ ዓቕማ ትሓልም ኣላ ትብሊ? ሪቻርድ ተዛሪቡን ተገሪሙን ዝውዳእ ኣይመስልን እዩ። ወላ ደኣ ሕቖኣ ሂባቶ ትንበር ዝነበረ ስምዒታት ገጻ ኣብቲ ኣብ ቅድሚኣ ዝነበረ ፔትሮ ብሃሳስ የንብቦ ነበረ። ከመይ ገይራ እያ ኸባ ምስራሕ ከሊኣትኪ ትጠማምትያ ዘለኺ? ንስልጣንኪ ብዝኾነ ምኽንያት ተጠማሚተቶ ትፈልጥ ድያ? ቻርሎት ድሕሪ ዘረባ ሪቻርድ ምስማዓ ኣተንፈሰትን ናብኡ ተጠውያ ተዛረበትን። እቲ ንዓኣ ዝተሓሰበ ስራሕ ንኻልኦት ሂበዮ እየ። እዚ እናፈለጥካ ኣሕዲገ ንኽመልሰላ ዲኻ ትዛረበኒ ዘለኻ? ዘይከውንስ ከይትሕሰብ። ሪቻርድ ከእምና ብዘይምኽኣሉ ናይ ተስፋ ምቑራጽ ስምዒት እናተሰምዖ ርእሱ እናነቕነቐ ተዛረበ። ከም ዝመስለኒ ርእሰ ተኣማንነትካ ኣብ ሎሚ በጺሑ ከስሕተኪ እዩ ዝመስል። ዝገበርክን ተገበርክን ኣማ ሓንቲ ክትገብርያ ከም ዘይትኽእል ፈሊጥክ እንተጸናሕኺ ጽቡቕ እዩ። ቻርሎት ሰሓቐት። ሪቻርድ ከምዚ ንኸስሕቓ ኢሉ ዝተዛረበ ኮይኑ ተሰምዓ። ሪቻርድ ኪንዮ እዚ ምዝራብ ትርጉም ከም ዘይብሉ ተረድኦ። ዝበለ እንተበለ ከእምና ኣይኮነን። ሓንሳብን ንመወዳእታን ጠሚትዋ ንቤት ጽሕፈታ ገደፈላ። ቻርሎት ነቲ እናረሓቓ ዝኸይድ ዝነበረ ሕቖኡ ኣብ ነፍሲ ወከፍ ናይ ገጻ ቆርበት ንዕቐት እናተራእያ ጠመተቶ። ዝስዕብ መደበይ ሕርኽርኽ ዘይብሉ ንጹር እዩ፣ ሓሰበት። ንሪቻርድን ኣማን ምፍልላዮም እዩ። ስራሓውቲ ኣማ ደው ካብ ኣበለቶ፣ ሪቻርድ ማናጀራ ኮይኑ ዝቕጽለሉ ምኽንያት ኣይተረኣያን። ሪቻርድ ካብ ቤት ጽሕፈት ቻርሎት ምስ ወጸ፣ ቁሩብ ጸቕጢ ተሰሚዕዎ ናብ ኣማ ደወለ። ነዚ ኣብ መንጎኽን መንጎ ቻርሎትን ኣጋጢሙ ዘሎ ጉዳይ ንኽፈትሖ ዓቕሚ ዘለኒ ኣይመስለንን። በዚ ወሲናቶ ዘላ ውሳኔ ትዓግብ እውን ኣይትመስልን እያ። ኣብዘን ዝስዕባ ውሑዳት መዓልታት ዝኸፍአ ነገር ክትገብር ትኽእል እያ። ስለዚ ክትጥንቀቒ ከም ዘለኪ ከዘኻኽረኪ ይደሊ። ብዛዕባ እቶም ብመገዲ ኤች ወርልድ ዘይኮነ ንዓይ ኣሚኖም ብንጹር ስመይ ጽሒፎም ውዕል ሰዲዶምለይ ዝኸተምኩሎም ትካላትከ እንታይ ዜና ኣሎ? ኣማ ሓተተትን ቀጸለትን። ንዓይስ ደሓን፣ ነዚኦም ከ ክብሮም ክትሕልወሎም ኣይምተገባኣን ዶ? ደጊመ ነቲ ውዕላት ክፍትሾ እየ፣ መለሰ። ከምዚ ዝበልክዮ ብፍሉይ ንስምኪ ጽሒፎም ውዕል ከቲሞም ቻርሎት ከም ድላያ ሞዴል ክትቅየር ስልጣን የብላን። ንነገራት ንኸተተሃዳድእ ክትዛረባ ብምፍታንካ የቐንየለይ። ኣማ ተዛረበትን ቀጸለትን። ካብ ሕጂ ንደሓር እንትርፊ ፊት ንፊት ምግጣም ንድሕሪት ንጥምተሉ ምኽንያት ኣይረኣየንን እዩ። ኣብ ልዕለይኺ ዘይሕሱብ ትሓስብ ብምህላዋ ብጣዕሚ እዩ ዘሕርቐካ። ብወገነይ ዳግማይ ህይወት ጀሚረ ዝበጻሕክዎ ደረጃ የብለይን። ናትኪ ግና ፍልይ ዝበለ እዩ። ኤች ወርልድ ነቲ ትበጽሕዮ ደረጃ ንኽትበጽሒ ኣብዚ ግዜ ከም ጉንዲ ንገረብ ንሞያኺ የጎድስኺ እዮም። ሕጂ እውን ገና እቶም ብስመይ ዝተኸተሙ ውዕላት ኣንጻራ ከም ጅሆ ክንጥቀመሎም ንኽእል ኢና። ሃንደበት ተስፋ ዝህቦ ሓሳባት ኣማ ንሪቻርድ መጠወትሉ። ርእሰ ተኣማንነት ሪቻርድ ብሓንሳብ ተቖለለን ብምዕሩይ ክሓስብ ጀመረን። ብፍሉይ ንኹሎም እቶም ትካላት ደዊለ ክረኽቦም እየ። ምድውዋሎም በዚ ተዛዘመ። ኣማ ድሕሪ ንምድውዋሎም ምዕጻዋ፣ ኪኖኣ ኣዒንታ ብኣእምሮኣ ሓሳባት እናኣጋማድሐት ንቕድሚት ጠመተት። ቻርሎት፣ ክሳብ ትዕግስተይ ዝጽንቅቕ ኢኺ ደፊእኽኒ። ድሕሪ ገለ መዓልታት እቲ ብራድ ዝጀመሮ ሓሸውየ ቀስ ብቐስ ክሃድእ ጀመረ። ወላ ደኣ ኣብ ኢንተርነት እቲ ሓርጎጽጎጽ ይህዳእ፣ እቶም ዝውክልዎ ትካል ግን በቲ ውጽኢት ኣይተሓጎሱን። ደጊሞም ምስ ኣማ ኣብ ሓሸውየ ንኸይኣትዮም ተማሕጺኖሞ። እንተ ብራድ ኣብ ቅድሚ ሰባት ርእሱ ከድንን ኣይደለየን። ኣክንዲ ዝኾነ ግብረ መልሲ ንገለ መዓልታት ከይፈተወ ኣብ ገዝኡ ክዕጾ እዩ መሪጹ። እዚ ከይኮነ ኣይተርፍን፣ ስምዒታቱ ቀስ ብቐስ ክፈርሱ ጀመሩ። ዝበዝሑ ደገፍቱ ተሰልቢጦሞ እዮም። ኣቦኡ ከይሕግዞ ዕድል ኣይገበረን። ኣጋጣሚ ኮይኑ ብሰንኪ ናይ ውልቁ ጻዕቂ ስራሕ ነዚ ናይ ወዱ ዝፈትሕ ዓቕልን ግዜን የብሉን። ኣይጸንሑን። ኤልኤም ገለ ካብቲ ኣቐዲሞም ምስ ኣማ ዝገበርዎ ናይ መወዓውዒ ቪድዮ ሓጺር ጽሟቕ ኣብ ማሕበራዊ መራኸቢታት ክፍንውዎ ምዃኖም ኣፍለጡ። እዚ መወዓውዒ እቲ ኣማ ምስቲ ዘይልለ ሰብኣይ ዝተሰኣለቶ እዩ። ብራድ ቲቪ እናረኣየ ዋይን ይሰቲ ነበረ። በቲ ናይ ኤልኤም ዜና ብንዕቀት ርእሱ ነቕነቐ። ካብ ናቱ ዝበልጽ ቁመና ዘለዎ ሰብ ከም ዘይረኽቡ ርግጸኛ እዩ። እንተ ደገፍቱ ግን ጠባይ ብራድ ዝሰረቐ ሰብ መን ምዃኑ ንኽርእይዎ ተሃንጠዩ። ማናጀር ብራድ ፍሬደይ ንኣካይዳ ብራድ ብቐረባ ይከታተሎ ብምንባሩ ብኣተሓሕዛ ጸገማቱ ኣይተሓጎሰሉን። ከም ቀደሙ ፈሪሑ ርእይቶኡ ካብ ምዝራብ ክቑጠብ ኣይደለየን። ስለምንታይ ኢኻ መስተ ዘይተቋርጽ? ተስፋ ቆሪጹ ተዛረበን ቀጸለን። ክሳብ ዓቕልኻ ትጽንቀቕ፣ ሰባት ኣብ ማሕበራዊ መራኸቢታት ብስምካ ኣይተዘናግዑን ድዮም? ኢሂ፣ ካልኣይ ክፋል ሰኽራም እናበሉ ከም ዝዘናግዑ ክትገብሮም ደሊኻ? ስምዓኒ፣ ኤልኤም ክሳብ ፍጊዕ ዝብሎም ኣዋሪዶምኒ እዮም። ስለዚ ንገለ መዓልታት እንተሰተኹ ኣየኽፍኣለይን እዩ። ብራድ ነቲ ኣብ ቅድሚኡ ዝነበረ ጥርሙዝ ናይ ዋይን ኣልዒሉ ናብቲ ኣብ ቲቪ ዝነበረ ስእሊ ኣማ እናኣመልከተ ወጨጨ። ኣማ ትበሃል ሰብ ሓንቲ ሻርሙጣ ጠንቋሊት እያ። ጽሙቕ መወዓውዒ ይብሉለይ ዓኽ። ግርም ባብ ዘይስራሕኻ ወለል። ንውጫጨ ብራድ ዝሰምዐ ፍሬደይ ሃንደበት ገጹ በሪሁ ፍሽኽታ ሓዊሱ ተዛረበ። ካብዛ ሰዓት እዚኣ ብዛዕባ እዛ ሰብ ክትሓስብ ግዜኻ እንተዘይኣጥፋእካ ተመራጺ እዩ። ምኽንያቱ ሓደ ዝሰማዕኩዎ ኣገዳሲ ዜና ኣለኒ። ኤች ወርልድ ነዚ ግጭትኩም ኣመኽንዮም ንኣማ ውሽጣዊ እገዳ ናይ ስራሕ በይኖምላ ኣለዉ። እቲ ካልእ ደስ ዘብል ዜና ኸኣ ድሮ እቲ ተዋሂባቶ ዝነበረት ስራሕ ተመንጢላ ንኻልኦት ሞዴላት ተዋሂቡ ኣሎ። ስለዚ ርግእ በል። ደጊማ ንኽትተሃላለኸካ ደረጃ ይኹን ዓቕሚ ዝበሃል ኣይክህልዋን እዩ። እንታይ ትብል ወደይ? ብራድ ርእሱ ኣቕኒዑ ዋይኑ ደርጓዕ እናበለ ሕቑኡ ናብቲ ኮፍ ኢልዎ ዝነበረ ሳሎን ኣጸግዖ። ርግጸኛ ዲኻ? ርግጸኛ እየ። ምንጪ ናይዚ ዜና ብቐጥታ ካብ ኣባላት ኤች ወርልድ ዝረኸብክዎ እዩ። ፍሬደይ መለሰ። ብራድ ዋይኑ ኣቐሚጡ ብታሕጓስ ተዋሕ በለ። ካብዛ ሰዓት እዚኣ እቲ ትገብሮ ክሪአ እየ። ክሓተካ ግን፣ ኤች ወርልድ ሕጂ ዶ ኣይኮኑን እዮም ኣፈሪሞማ? መዓስ ንመዓስ ደኣ እዮም ኣብ ውሽጢ እገዳ ዘእትውዋ ዘለዉ? እዚ ጉዳይ ጉዳይ ኤች ወርልድ እዩ። ንዓና ዘገድስ ጉዳይ ኣይኮነን። እቲ ዘገድሰና ኣማ ምእጋዳ ጥራሕ እዩ። ፍሬደይ ጉስሚ ብራድ ቀስ ገይሩ እናጠፍጠፈ መለሰን ቀጸለን። ኣማ ደረጃኻ ኣይኮነትን። ምስ ኣማ ክትጠማመት ክትብል ግዜኻ ኣይትባኽን። ኣማ ካብዛ ሰዓት እዚኣ ከምዚ ሓንቲ ኣብ ፋኛትረ ዝተጓሓፈት ረሳሕ ማይ እያ። ብራድ በቲ ዜና ተፈስሐ። እንተኾነ ነቲ ሸለል በላ ዝብል ምዕዶ ናይ ፍሬደይ ዕሽሽ በሎ። ብቐጥታ ሞባይሉ ኣውጺኡ ሓደ ሓጺር ጽሑፍ ኣብ ማሕበራዊ መራኸቢታት ለጠፈ። ኣማ ብኤች ወርልድ ውሽጣዊ እገዳ ከም ዝተኣገደት ሰሚዐ ኣለኹ። እዚ ዜና ነዚ ኢንዳስትሪ ሓድሽ እዩ። ዝበዝሑ ሰባት ከምቲ ናይ ብራድ መጀመርያ ዝተሰምዖም እዩ ተሰሚዕዎም። ስለምንታይ እዮም ኤች ወርልድ መዓርግ ዘለዎ ኣቀባብላ ገይሮምላ ከብቅዑ ሃንደበት ኣብ ቀዳማይ ናይ ስራሕ ውዕላቶም ተሰሓሒቦም ዝብል ግብረ መልሲ። እቲ ዜና ብመገዲ ብራድ ካብ መጸ ግን ነቲ ዜና ከም ዘለዎ ተቐቢለን ብዛዕባኡ ክትንትና ጀመራ። ድላይ ቻርሎት ንጉዳይ ውሽጣዊ እገዳ ኣማ ከም ሚስጢር ንኽትሕዞ እያ መዲባ ነይራ። ብዝያዳ ሚድያታት ንውሳኔኣ ፈሊጠንኦ ክቀባበላሉ ድላያ ኣይነበረን። እንተኾነ ብመገዲ ብራድ ምቁልዑ ካብ ብስንባደ ምድራቕ ሓሊፋ ትገብሮ ኣይነበራን። ሜድያታት ተዃቲኸን ምኽንያት ናይቲ ውሳኔ ክፈልጥኦ ኣይትመርጾን እያ። ምኽንያቱ እቲ ሓቂ ንኣማ ንጸላእታ ከም መሳርሒ ድሕሪ ምጥቃማ እያ ጉሒፋ ከም ብሓድሽ ኣርያ ከተመስርሓ ትፍትን ዘላ። እዚ ኣገባብ ከኣ ዘሕፍር ተግባር ምዃኑ ትፈልጥ እያ። እሞ ኸኣ ነዚ ድኹም ናይ ብራድ ምኽንያት ኣመሳሚሳ ኣብ ውሳኔ ንኽትበጽሕ ዝቕበሎ ሰብ ኣይክህሉን እዩ። በዚ ኮይኑ በቲ ብራድ ኣብ መዋጥር ሸሚሙ ኣሎ። ካብዚ ዝገደደ ካልእ ብድሆ ተንጠልጢሉ ይጽበያ ምህላው እዩ። ኣማ መልሰ መጥቃዕቲ ክትገብር ወሲና። ሊዛ ኣብቲ ዝውራ ዝነበረት መኪና ኣማን ሪቻርድን ሓቢሮም ናብ ኤች ወርልድ የምርሑ ነበሩ። ኤች ወርልድ ስራሕ ንኸይወሃበኪ ከም ዝኣገዱኺ ኩሉ ሰብ ፈሊጡ ኣሎ። ሪቻርድ ኣብ ላፕቶፑ ነቲ ዝነበረ ርእይቶታት እናንበበ ተዛረበ። ገለ ሰባት እውን ከም መርትዖ ዝኾኖም ንዓኺ ተሓሲቡ ዝነበረ ውዕል ንሼሮል ከም ዝተዋሃበ ዘረጋግጽ ዘርጊሖም ኣለዉ። ትንታኒኦም ዝገርም እዩ። ኣብ 26 ዓመትኪ ኣባል ኤች ወርልድ ክትኮኒ ብምኽኣልክን ከይጸናሕኺ ኣብ ከምዚ ብምውዳቅክን ዕድል ኣርኣያ ከም ዝጠለመትኪ እዮም ብዙሓት ዝትንትንዎ ዘለዉ። ሪቻርድ ርእሱ ነቕነቐን ቀጸለን። በዛ ኣጋጣሚ ግን ነቲ ጽሉል ብራድ በቲ ዝገበሮ ምስጋና ይግብኦ እዩ። ሪቻርድ ነዚ ዜና ብኸመይ ኣሊሕኹ ንቻርሎት ብተዓዘብቲ ጸቕጢ ይፈጥረላ ኣብ ምሕሳብ እዩ ነይሩ። እዚ ጽሉል ብራድ ዘይተጸበናዮ ዓብዪ ህያብ እዩ ኣበርኪቱልና። ብውሽጡ እናሓሰበ ብውሽጡ ክምስ በለ። ክቡራት ተኸታተልቲ መደብና፣ ሳብስክራይብ፣ ላይክ፣ ሼር፣ ኮመንት ብምግባር ከተተባብዑና ከዘክረኩም እፈቱ። ክቡራት ተኸታተልቲ፣ ስለ ምክትታልኩም ኣዝየ እንዳመስገንኩ፣ ኣብ ዝቕጽል ክፋል የራኽበና። ሰላም ወሰናይ።